ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ኣብ ዓለም ካብ ዝርከቡ ዝተፈላለዩ ኣፕሊኬሽናት ልዕሊ ዝኾነ ኣፕሊኬሽን ብቐዳምነት ክጥቀስ ዝከኣል ኣፕሊኬሽን እንድሕር ኣሎ፣ እቲ ካብቲ ኣብ ገለ እዋን ዝዝርጋሕ በለካ ለኽዓካ ዝኾነ ዘረባታት ገዲፍካ ምስ ንፈትዎም እንራኸበሉ፣ ዝጠፍኡ እንረኽበሉ፣ ዝተፈላለየ ትምህርቲ እንቐስመሉ፣ ንፈትዎ ስፖርታዊ ንጥፈታት እንከታተለሉ፣ ኮታስ ብዙሕ ጠቓሚ ሸነኻት ዘለዎ፣ ከምቲ ኣብ ኣርእስቲ ርኢኹሞ ዘለኹም ፌስቡክ እዩ። ትካል ፌስቡክ ግና ኣብዚ እዋን ካብቶም ኣብ ማሕበራዊ ገጻት ኢንተርኔት መራሕቲ ዘለዉ ኣፕሊኬሽናት ምዃኑ ሓሊፉ፣ ሓደ ካብቶም ኣብ ትሕቲኡ ብዙሓት ኣፕሊኬሽናት ዘመሓድር ዓርሞሸሽ ትካል እዩ ተቐይሩ ዘሎ። ኣብዚ ደረጃ ክበጽሕ ዘኽኣሎ ነገር ከኣ እቲ ብመገዲ መወዓውዒ ዝረኽቦ ኣታዊ ኮይኑ፣ ኣብ ዓመት ከኣ ክሳብ 70 ቢልዮን ዶላር ኣታዊ ክእቱ እውን ክኢሉ እዩ ነይሩ። እዚ ከምዚ ኢሉ እንከሎ ድማ ፌስቡክ ብዘለዎ ሓይሊ ኣብዚ እዋን ንሓደ ተጠቃሚ ኩሉ ዝገብሮ ይፈልጥ ጥራይ ዘይኮነ፣ እንታይ ሓሲቡ ከም ዘሎ እውን ይፈልጥ እዩ እንክብሉኻ ኣገራሚ እዩ ዝገብሮ። ንሕጂ ከኣ ትካል ፌስቡክ በቲ ንሱ ዝውንኖ ኣፕሊኬሽናት ገይሩ ንተኸታተልቱ ከመይ ገይሩ እዩ ብዛዕባኦም ኩሉ ዝፈልጥ፣ ከምኡ ድማ ከመይ ገይሩ እዩ ክሳብ ዝሓስብዎ ክፈልጥ ዝኽእል ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። መቸም ኣብዚ እዋን ፌስቡክ ዘይጥቀም ወይ ድማ ቅድሚ ሕጂ ተጠቂሙ ዘይፈልጥ የለን ኢልካ ክትዛረበሉ ኣብ እትኽእል ደረጃ ተበጺሑ ዘሎ ኮይኑ፣ እቲ ትካል ከኣ ካብ መዓልቲ ናብ መዓልቲ እንዳዓበየ እዩ ዝኸይድ ዘሎ። ፌስቡክ ዕቤቱ ክውስኽ ከምኡ ድማ ዘለዎ ኣታዊ ካብቲ ዘለዎ ንላዕሊ ዝኸይድ ክኸውን ካብ ዘኽእሎ ቀንዲ ነገር እንድሕር ኣሎ መወዓውዒታት ኮይኑ፣ ነዚ ኸኣ ብሓያል ብልሕን ጥንቃቐን እዩ ኣብ ግብሪ ከውዕሎ ዝረአ ዘሎ። ንኣብነት ከኣ ሓደ ተጠቃሚ ፌስቡክ ኮይኑ ኣብ ጀርመን እንዳተቐመጠ መወዓውዒ ናይ ሓንቲ ኣብ ኣሜሪካ ዘላ እንዳ ሻሂ ወይ ከኣ ኣብ ጀርመን ዘየላ ከምኡ እውን ኣብኡ ክትህሉ ዝኾነ ተኽእሎ ዘይብላ ትካል መወዓውዒ ብፍጹም ኣየምጽኡሉን እዮም። እዚ ኸኣ ትካል ፌስቡክ ጽቡቕ ገይሩ ንተጠቀምቱ ይፈልጦም ጥራይ ዘይኮነ፣ እንታይ ሓሲቦም እውን ኣለዉ ኣቐዲሙ ፈሊጡ ዝጸንሕ ብምዃኑ እዩ። ኣብዚ ክትመጽእ እትኽእል ሕቶ ድማ ብኸመይ ገይሩ እዩ ኩሉ ነገርካ ዝፈልጥ እትብል ኮይና፣ እቲ መልሲ ኸኣ ንፌስቡክ ብዛዕባኻ ክፈልጥ ንስኻ ኢኻ ፍቓድ እትህቦ። ንሱ ኸኣ ሓደ ኣብ ጥቕምኻ ዝውዕል ፌስቡክ፣ ሜሴንጀር፣ ዋትሳፕ፣ ኢንስታግራም ዝኣመሰሉ ኣፕሊኬሽናት ብናጻ ብዘይ ዝኾነ ክፍሊት ክትጥቀመሎም እዩ ዘፍቅደልካ። ንኣብነት ንስኻ ንትምህርቲ ድዩ ወይ ካልእ ውልቃዊ ነገር ሓንቲ ደሓን ዝኾነ ዋጋ ዘለዋ ላፕቶፕ ክትገዝእ ደሊኻ ንበል። እንታይ ዓይነት ላፕቶፕ ክትገዝእ ንኸማኽረካ ድማ ንዓርክኻ ድዩ ወይ ሓደ ተመክሮ ኣለዎ ዝበልካዮ ውልቀ ሰብ ብመንገዲ ሜሴንጀር፣ ዋትሳፕ ወይ ኢንስታግራም ሓቲትካ ንበል። ብድሕሪ እዚ ፌስቡክ እንድሕር ከፊትካ ብዘይ ምጥርጣር ኣብቲ ናይ መወዓውዒ ቦታ ዝመጸካ ነገር እንድሕር ኣሎ፣ ሓንቲ ላፕቶፕ ብሕሱር እትሸይጥ ትካል ወይ ድማ ብሓፈሻ ምስ ላፕቶፕ ርክብ ዘለዎ ነገር እዩ ዝመጸካ። ኣብዚ ኸኣ ፌስቡክ ኣነ ላፕቶፕ ይደሊ ከም ዘለኹ ብኸመይ ፈሊጥዎ ክትብል ትኽእል ኢኻ። እቲ መልሲ ናይዚ ኸኣ ዳርጋ ብዙሕ ሰብ ከም ዝፈልጦ እቲ ብመገዲ ሜሴንጀር፣ ዋትሳፕ ወይ ኢንስታግራም ድዩ ብዛዕባ ላፕቶፕ ክትሓትት ዝሰደድካዮ መልእኽቲ ፌስቡክ ይፈልጦ ብምዃኑ እዩ። ኣብዚ ድማ ምናልባት ፌስቡክ ክሳብ ልዕሊ 2 ቢልዮን ተጠቃሚ ዘለዎ ብምዃኑ፣ እሞ ከመይ ገይሩ ደኣ ናይዚ ኩሉ ሰብ መልእኽትታት ኣንቢቡ እንታይ ከም ንደሊ ፈሊጡ መወዓውዒ የቕርበልና ዝብል ሕቶ ክመጽእ እውን ይኽእል እዩ። ፌስቡክ ኩሉ ተጠቃሚኡ ዘበለ ዝጸሓፎ ብመንገዲ ሰብ ገይሩ ኣይኮነን ዝፈልጦ። እቲ ትካል ነዚ ዝገብር ሰብ ሰርሖ ብልሒ ዝበሃል ኮምፒውተራዊ ምዕባለ ዘለዎ ኮይኑ፣ ኣብ መልእኽቲ ናይ ሓደ ተጠቃሚ ድማ ሓንቲ ቃል ብተደጋጋሚ እንድሕር ትጸሓፍ ኣላ፣ እቲ ኮምፒውተራዊ ሰብ ሰርሖ ብልሒ ዝኾነ ምህዞ ነታ ጽሕፍቲ ኣንቢቡ ብዛዕባኣ መወዓውዒ ከም ዝመጽእ እዩ ዝገብር። ኣብዚኣ ኸኣ እሞ ኣነ ብዛዕባ እቲ ዝደልዮ ዘለኹ ነገር ብመንገዲ ዋትሳፕ፣ ሜሴንጀር ወይ ኢንስታግራም እንተዘይጸሓፍኩኸ ፌስቡክ ብኸመይ ይፈልጠኒ ክትብል ትኽእል ኢኻ። ፌስቡክ ብጀካ እቲ ትጸሓሓፎ ኣብቲ ናቱ ኣፕሊኬሽን እትገብሮ ዘበለ ነገር ኩሉ እዩ ዝፈልጥ። እዚ ማለት ከኣ ፌስቡክ ንመን ላይክ ትገብር፣ ንመን ሼር ትገብር፣ ንመን ኢኻ ናይ ሓዘን ገጽ እትህብ፣ ንመን ኢኻ ፍሽኽታ እትህብ፣ እንታይ ዓይነት ፔጃት ኢኻ እትከታተል፣ ኩሉ ጽቡቕ ገይሩ ተኸታቲሉ እዩ ዘጽንዓካ። በዚ ኸኣ ንስኻ ናይ ኩዕሶ እግሪ ዛዕባታት ዝቐርበለን ፔጃት ትከታተል እንድሕር ኮንካ፣ ኣብቲ ናቱ መወዓውዒ ወይ ድማ እዘን ክትከታተለን ትኽእል ኢኻ ኢሉ ኣብቲ ናይ ሰጀስሽን ክፋል ዘምጽአን ፔጃት ብዛዕባ ኩዕሶ ከምኡ ድማ ተጻወትቲ ኩዕሶ እግሪ ግድን እዩ ዝኸውን። ከምቲ ኣቐዲምና ዝበልናዮ ድማ እታ ላፕቶፕ ከም ዝደለኻ ብመልእኽቲ ከይሰደድካ እንድሕር ብዛዕባ ላፕቶባት ተገዲስካ ብብዝሒ ላይክ ትገብር ኣለኻ፣ ላፕቶፕ ትደሊ ከም ዘለኻ ፈሊጡ እዩ ብዛዕባ ላፕቶፕ መወዓውዒ ዘምጻልካ። ኣብዚኣ ምናልባት ገለ ተኸታተልቲ እሞ ኣብ ፌስቡክ ላይክ ኣይገብር፣ ሼር ኣይገብር፣ መልእኽቲ ኣይጽሕፍ፣ ጥራይ ርእየ ዝወጽእ፣ ከመይ ገይሩ ዝሓሰብክዎ ይፈልጥ ክብሉ ይኽእሉ እዮም። ፌስቡክ ሓደ ምናልባት ከምዚ እንድሕር ኣጋጢሙ ከምዚ ክገብር እየ እንዳበለ ዝሰርሕ ብጣዕሚ ዝተጠናነገ መስርሕ ዘለዎ ፍሉይ ዝኾነ ኣፕሊኬሽን እዩ። ኣብኡ ኣቲኻ ዝኾነ ከይገበርካ እንድሕር ወጺኻ እውን እንታይ እዩ እቲ ሓሲብካዮ ዘለኻ ድሌትካ ብቐሊል መንገዲ እዩ ዝፈልጥ። እዚ ኸኣ ኣብቲ ኣፕሊኬሽን ኣቲኻ ብእተጥፍኦ ግዜ እዩ ዝፈልጦ። ማለት ንስኻ ኣብቲ ኣፕሊኬሽን ኣቲኻ ዝኾነ ይኹን ነገር ከይገበርካ ጥራይ ናይ ቶምን ጄሪ ፊልምታት ርኢኻ ትወጽእ እንድሕር ኮይንካ፣ እቲ ነቲ ፊልምታት ንምርኣይ ዝወሰድካዮ ብዝሒ ግዜ ርእዩ እንታይ ከም ትደሊ ዝፈልጥ። ኣብኡ ኣቲኻ ዝኾነ ቪድዮ ከይረኣኻ ትሓልፍ እንድሕር ኮይንካ ድማ፣ ኣበይ ሓንሳብ ጠጠው ኢልካ ርኢኻ፣ ኣበይ ናይቲ ፖስትኸ ጠጠው ኢልካ ዝበዝሐ ግዜ ወሲድካ ፈሊጡ ምሳኻ ዝኸይድ መወዓውዒ እዩ ዘምጻልካ። እዚ ማለት ድማ ብብዝሒ እቲ ናይ ቶም ኤንድ ጀሪ ፊልምታት ትርኢ እንድሕር ኮይንካ፣ ሓድሽ ናይ ካርቱን ፊልም ኣብ ዝመጻሉ ግዜ ንዓኻ ናቱ መወዓውዒ ግድን እዩ ዝመጻካ። ኣብዚ እዋን ገለ ተጠቀምቲ እሞ ፌስቡከይ ከይከፈትኩ ምስ ዝኾነ ከይተጸሓሓፍኩ ቴሌፎነይ ኣብ ጁባይ እንተገበርኩኸ ፌስቡክ ብዛዕባይ ብኸመይ ይፈልጥ ክትብል ትኽእል ኢኻ። ከምቲ ኣቐዲሙ ዝተገልጸ ፌስቡክ እንተ እንዳበለ ዝሰርሕ በሊሕ ኣፕሊኬሽን እዩ። በዚ ኸኣ ከምቲ ዝበልካዮ ዋላ እውን ቴሌፎንካ ኣይትጠቀመላ፣ በቲ ናይታ ቴሌፎን ማይክሮፎን እንታይ ትብል ከም ዘለኻ እዩ ዝሰማዓካ። እዚ ማለት ብብዝሒ ብዛዕባ ሬድ ቡል ክትዛረብ እንድሕር ሰሚዕካ፣ ነዛ ሬድ ቡል እትብል መፍትሕ ዝኾነት ቃል ተጠቂሙ ኣብቲ ፌስቡክ እትኸፍተሉ ግዜ ምስ ሬድ ቡል ርክብ ዘለዎ መወዓውዒ እዩ ዘምጻልካ። በዚ ኸኣ ፌስቡክ ሕጂ እውን እንታይ ትደሊ ኣለኻ ፈሊጡ ኣሎ ማለት እዩ። ሕጂ ኣብዚ ካልእ ክመጽእ ዝኽእል እንድሕር ኣሎ፣ ኣነ ብዛዕባ እቲ ዝደልዮ ኣይተዛረብኩ፣ ኣይጸሓፍኩ፣ ኣይረኣኹ፣ ብኸመይ ክፈልጠኒ ይኽእል ትብል ኢኻ። ነዚ ከምዚ እንድሕር ተገይሩ ከምዚ ክገብር እየ እንዳበለ ብእንተታት እንዳተመርሐ ዝሰርሕ ፌስቡክ እዚ ቀሊል እዩ። በቲ ኣብ ሞባይልካ ዘሎ GPS ቦታኻ እዩ ዝፈልጥ። እዚ ማለት ድማ ንስኻ ብብዝሒ ዘለኻዮ ቦታ በቲ ናይ GPS ምስ ፈለጠ፣ ካብኡ ኣብ ከባቢኻ ዘሎ እንዳ ቤት ምግቢ ድዩ እንዳ ጂም ድዩ ካልእ ዝተፈላለየ ነገር ናቶም መወዓውዒ ከምጻልካ እዩ ዝረአ። ወይ ድማ ነታ ላፕቶፕ ደሊኻ ናብ እንዳ ላፕቶፓት ትዘውር እንድሕር ኮይንካ፣ እንታይ ትደሊ ከም ዘለኻ ፈሊጡ እዩ ኣማራጺ ክኾነካ ዝኽእል መወዓውዒ ናይ ላፕቶፕ ዘምጻልካ። ነዚ ኣቐዲምና ዝጠቐስናዮ ነገራት ድማ ገለ ካብቲ ፌስቡክ ተጠቀምቱ እንታይ ይደልዩ እንታይ ይሓስቡ ክፈልጠሉ ዝኽእል ኣገባባት ኮይኑ፣ እዚ ኸኣ ዳርጋ ብዙሓት ኣፕሊኬሽናት ይጥቀሙሉ እኳ እንተኾኑ፣ ፌስቡክ ገና ምስ ዕቤቱ ኣረኣኢኻ ካብቶም ዝለዓሉ ሓደ እዩ። ትካል ፌስቡክ ነዚ ኩሉ ዝበልናዮ ምክትታል ክገብር ግና ብዘይ ፍቓድካ ኣይኮነን፣ ብፍቓድካ እዩ። እዚ ኸኣ ነቲ ኣፕሊኬሽን ኣብ ዝኸፈትካሉ ግዜ ኣብ መጀመርታ ዝሓተካ ነገራት እንድሕር ኣለዋ፣ ማይክሮፎን፣ ካሜራ፣ GPS ክጥቀም ኮይኑ፣ ንስኻ ኸኣ ንጥቕምኻ ክትብል ግድን ኢኻ እተፍቅደሉ። እቲ ምኽንያት ከኣ ብዘይ ካሜራ ይኹን ማይክሮፎን ብመንገዲ ዋትሳፕ ወይ ድማ ሜሴንጀር ክትድውል ይኹን ገጽ ንገጽ ክትረኣአ ስለ ዘይትኽእል እዩ። ብጀካ እዚ ድማ ፌስቡክ ብኸመይ መንገዲ እዩ እቲ ትህቦ ፍቓድ ተጠቂሙ መወዓውዒ፣ ከምኡ ድማ እዚ ክትፈትዎ ትኽእል ኢኻ ኢሉ ኣብ ሓሳብ ዝነበረ ነገራት ዘምጻልካ ዝገልጽ ሕጋዊ ጽሑፍ ንኹሉ ቅሉዕ እዩ ዝገብሮ። እዚ ማለት ከኣ እቲ መወዓውዒ ብኸመይ ይመጸካ ክትፈልጥ ዘኽእለካ ሓበሬታ ብቐሊል ኢኻ እትረኽቦ። ድሕሪ እዚ ኩሉ ድማ እሞ ፌስቡክ ይጥቀም እንተዘይኮንኩኸ ብዛዕባይ ፌስቡክ ዝኾነ ሓበሬታ ክፈልጥ ይኽእል ዶ ዝብል ሕቶ ክመጽእ ይኽእል እዩ። መልሲ ናይዚኣ ድማ ባዕሉ ወናኒ ፌስቡክ ዝኾነ ማርክ ዙከርበርግ ኣብ ቅድሚ ኮንግረስ ኣሜሪካ ቀሪቡ መሊስዋ ነይሩ እዩ። ኣብቲ ብሓደ ኣባል ኮንግረስ ዝቐረበሉ ሕቶ ኸኣ ማርክ ዙከርበርግ ብልክዕ ፌስቡክ ዘይጥቀሙ ሰባት እውን ብዛዕባኦም ክንፈልጥ ዘኽእለና ሓበሬታ ንእክብ ኢና ክብል እዩ መሊስዎ ነይሩ። ኣብቲ መልሲ ድማ ብኸመይ መንገዲ እኳ እንተዘይነገረ ብዙሓት ወገናት ከም ዝገልጽዎ ግና ብመንገዲ እቲ ኣብ ዝተፈላለየ መርበባት ሓበሬታ ዘሎ ኩኪስ ከምኡ ኸኣ ኣብ ገለ መርበባት ሓበሬታ ዘሎ ናይ ላይክ ምልክት ገይሩ እዩ ነቶም ዘይጥቀሙሉ ከይተረፈ ዝከታተል። በዚ ኸኣ ፌስቡክ ብዛዕባ ተጠቀምቱ ጥራይ ዘይኮነ ብዛዕባቶም ዘይጥቀሙሉ ከይተረፈ እዩ ብዙሕ ነገራት ክፈልጥ ሙሉእ ዘይጉዱል ዓቕሚ ዘለዎ። ትካል ፌስቡክ እዚ ኩሉ ብዛዕባ ተጠቀምቱ ከምኡ ድማ ዘይተጠቀምቱ ሰባት ዝፈልጦ ሓበሬታ መብዛሕትኡ ኣብ መወዓውዒታት ዘውዕሎ እኳ እንተኾነ እቲ ተጠቃሚ እውን ዓብዪ ረብሓ እዩ ዘለዎ። እዚ ማለት ከኣ ንስኻ ኣብ ክንዲ ኣብ ሓደ ዘይትፈልጦ ዘሎ ዓዲ መወዓውዒ ዝመጻካ፣ ብቐረባ ኣብ ትፈልጦ ዓዲ ከምኡ ድማ ትርድኦ ቋንቋ ገይሩ መወዓውዒ እዩ ዘቕርበልካ። ብጀካ እዚ ድማ ኣብቲ ናይ ምዝኽኻር ክፋሉ ኣብ ክንዲ ዘይትፈልጦም ሰባት ወይ ድማ ዘይትግደሰሉ ፔጃት ዘምጻልካ፣ ገለ ንዓኻ ደስ ክብሉኻ ዝኽእሉ ፔጃት ከምኡ ድማ ከምኡ ኸኣ ዕርክነት ክትሓቶም እትኽእል ውልቀ ሰባት እዩ ዘምጻልካ። በዚ ኸኣ እቲ ብዛዕባኻ ዝኣከቦ ሓበሬታ ኣብ ጥቕምኻ የውዕሎ ኣሎ ማለት እዩ። እዚ ይኹን እምበር ፌስቡክ ዳርጋ ማይክሮፎንካ፣ ካሜራኻ ከምኡ ድማ ትጽሕፎ ዘበለ ኩሉ ክጥቀም ዝኽእል ብምዃኑ፣ እቲ ዝእክቦ ሓበሬታ ኣብ ሕማቕ መዓላ ከየውዕሎ ዝፈርሑ እውን ኣይሰኣኑን እዮም። ይኹን እምበር ፌስቡክ ንውልቃዊ ሓበሬታ ተጠቀምቱ ኣብ ውሑስ ቦታ ከም ዘቐምጦን ኣብ ሕማቕ መዓላ ኸኣ ብፍጹም ከም ዘየውዕሎን እዩ ዝዛረብ። እዚ ኸኣ ብኸፊሉ ሓቂ ክኸውን ይኽእል እዩ። ምኽንያቱ ኣብዚ ምዕራባዊ ዓለም ፌስቡክ እዚ ብካሜራን ማይክሮፎንን ካልእን ገይሩ ዝእክቦ ሓበሬታ ኣብ ጌጋ መዓላ እንድሕር ኣውዒልዎ ክሳብ ኣማኢት ሚልዮናት ዝበጽሕ ካሕሳ ክኸፍል ክግደድ ስለ ዝኽእል እዩ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።